سلامتنا بمقدام نيلومي آدالينا لكم زلنا مدبات نختكاتاتلو بخبري عدم ናይ እንግሊዛዊት ክለብ አርሰናል አምባሳደር ዝኾነት ህንዳዊት ናይ ቦሊውድ ኮኸብ ኢሻ ጉፕታ አርሰናል ድሕሪ ብማን ዩናይትድ ምስ ዓራ ንኣጥቃዓይ አርሰናል ናይጀሪያዊ አሌክስ ኢዎቢ ዓሌታዊ ፀርፊ ዝሓዘለ ዘለፋ ኣብ ትዊተር ምፅሓፋ ብብዙሓት ደገፍቲ ወቀሳታት ይወርዳ ምህላው መርበብ ሓበሬታ ዘሳን ስፖርት ኣፍሊጣ ገለ ደገፍቲ በቲ ዘቕረበቶ ጽሑፍ ኣመና ከም ዝተቆጥዑን ክለብ አርሰናል ናይ አምባሳደር መዝነታ ክስርዞ ኣብ ምጽዋዕ ይርከቡ ኢሻ ጉፕታ ንኢዎቢ ኣብቲ ግጥም ዘርኣዮ ትሑት ብቕዓት ንምውቃስ ጉሪላ ብምባል ኣብቲ ምስ ካልእ ሰብ ዝገበረቶ ናይ ጽሑፍ ዝርብ ተጠቒሱ ይርከብ ንሳብ ምቕጻል ንምንታይ ኣብ መንበር ተቐየርቲ ኮፍ ዘየብልዎ ብምባል ጽሑፍ ከም ዝቐጸለትን ኣብ መወዳእታ ድማ ብመስርሕ ፍልቀት ናይ ወዲ ሰብ ማለት ኢቮሉሽን ካብ ኒያንደርታል ናብ ሰብ ዘይሓለፈ ክትብል ብምጽሓፋ ንብዙሓት ኣፍቀርቲ ስፖርት ኣቆጢዑ ይርከብ እቲ ዓሌታዊ ጽሑፍ ንሽዑ ክድምሶን ከላ ኣቐዲሙ ብደገፍታን ሰዓብታን ብስክሪንሾት ተባዚሑ ብምንባሩ እቲ ዝዝርብ ከይጸንሐ ብቕልጡፍ ናብ ሶሻል ሚድያ ክባዛሕ ምኽኣሉ ኣደዳ ውርደት ክትከውን ክኢላ ኣላ ደገፍቲ ኣርሰናልን ኣፍቀርቲ ስፖርት ክዋርድዋ ድሕሪ ምጅማሮም ኢሻ ብቕልጡፍ ይቕሬታ ድሕሪ ምሕታት ንዓሌታዊ ጉዳይ ከም ዘይሓሰበቶን ከተረድን ኣብ ስፖርት ዘለዋ ፍቕሪ ዓቢ ምዃን ክትገልጽ ብልቢ ንጌጋ ይቕሬታ ክትሓትትን ተራእየት ደጋጊማ ይቕሬታ እኳ እንተሓተተት ገለ ሕሉፋት ኣፍቀርቲ ስፖርት ክለብ አርሰናል ካብ አምባሳደር ናይታ ክለብ ክትኣልያ ከም ዝጽበዩ ይግለጽ እዛ ጓል 33 ዓመት ኣብ መብረብ ሓበሬታ ኢንስታግራም 3.4 ሚልዮን ሰዓብቲ ከም ዘለዋ ዝፍለጥ ኮይኑ ኣብ ዝሓለፈ እዋን ምስ ናይ ክንፊ ተኸላኻላይ አርሰናል ዕርክነት ጀሚራ ምንባራን ይዝከር ናይ ሓምሻይ ዕጫ ኤፍኤ ካፕ ወዲቑም ክለብ ቸልሲ ምስ ማንቸስተር ዩናይትድ ብሓደ ክበጽሐን ከሎ ማን ሲቲ ዝሓሸ ምድብ ተመዲባ ናይ ዝሓለፈ ዓመት ተዓዋቲት ቸልሲ ነታ ኣብ ዝሓለፈ ግጥም ፍጻመ ዝረትዓታ ዩናይትድ ዓዲማ ተካይዶ ግጥም ብኣግኡ መዛረቢ ማዕከናት ዜና ዓለምን ኣፍቀርቲ ስፖርትን ኮይኑሎም ዩናይትድ ኣብ ራብዓይ ዙርያ ንለንደናዊት ክለብ አርሰናል ድሕሪ ምስ ዓራ ሕጂ ነዛ ለንደናዊት ክለብ ክትረትዓ ከም ዘይትጽገም ደገፍታ ብዓብዪ ሃንቀውታ ይጽበዩ ብዘይካዚ ማንቸስተር ሲቲ ካብ ሜዳ ወጻኢ ካብ ክለብ ሚድልስብሮን ኒውፖርት ካውንቲን ዝሰዓረት ፍኹስ ዝበለ ግጥም ክጽበያ እዩ ኣብ ዝሓለፈ ግጥም ራብዓይ ዙርያ ንክለባት ፕሪምየር ሊግ ዝኾና ዌስት ሃምን ኤቨርተንን ካብ ትጽቢት ብዙሓት ወጻኢ ምስዓር ዓወት ዘመዝገባ ክለባት ዊምብልደን ሚልዋልን ብሓደ ብምምዳብን ፍሉይን ተመጣጣን መሳጥን ግጥም ክኸውን ትጽቢት ይግበረሉ ብዘይካዚ ክለብ ዶንካስተር አንጻር ክሪስታል ፓላስ ብራይተን ካብ ዌስት ብሮምን ደርቭን ዝሰዓረት ፖርትስማውዝ ካብ ኪፒአርን ዋትፎርድን ዝሰዓረት ስዋንሲ ካብ ባርነት ብሬንትፎርድን ዝሰዓረት ብሪስቶል ሲቲ ድማ ካብ ሽሮቤሪን ወልብስን ዝሰዓረት ግጥም ከካይዳ ምዃነን ተፈሊጡሎም ናብ ሓምሻይ ዙርያ ግጥማት ኤፍኤ ካብ 15 ለካቲት ክሳብ 18 ለካቲት 2019 ክካየድ ምዃኑ ዝወፀ መደብ ፀወታ የነጽር ኣብ ታሕተዋይ ዲቪዥን ኣብ ምጽዋት ትርከብ ክለብ ሚድልስብሮ ንኣካፋለ ሃገራዊት ጋንታ ናይጀሪያን ክለብ ቸልሲን ዝነበረ ጆን ኦቢ ሚኬል ከም ዘፈረመቶ ብወግዒ ኣፍሊጣ ለንደናዊት ክለብ አርሰናል ንክሮኤሽያዊ ተጻዋታይ ክለብ ኢንተር ሚላን ኢቫን ፔሪሲች ክሳብ መወዳእታ ናይዚ ዓመት 4.4 ሚልዮን ዩሮ ብምኽፋል ብመልክዕ ልቓሕ ከተሰጋግሮ ከም ትደሊ ስካይ ስፖርት ኣፍሊጣ ብዘይካዚ ድሕሪ ምዝዛም ናይዚ ዓመት ስፖርት አርሰናል ንተጻዋታይ 34.5 ሚልዮን ፓውንድ ከፊላ ነቲ ወዲ 25-29 ዓመት ተጻዋታይ ክትውንኖ ከም ትኽእል እቲ ምንጪ ወሲኹ ሓቢሩ ብዘይካዚ ክለብ ኢንተር ሚላን ንጀርመናዊ ኣካፋሊ አርሰናል መስዑት ኦዚል ብልቓሕ ከተፈርሞ ድሌት ከም ዘለዋ መርበብ ሓበሬታ ዴይሊ ስታር ሓቢራ መሰረት ጠለብ ኢንተር ሚላን ደሞዝ ናይ ተጻዋታይ ኣዝዩ ልዑል ምዃኑ ክለብ አርሰናል ፍርቂ ደሞዝ ናይ ተጻዋታይ ክትከፍል ትጽቢት ከም ዘለዋ እቲ ምንጪ ወሲኹ ይገልጽ ክለብ ቸልሲ ንናይ ቅድም ተጻዋታይ ንምፍራም ትቀዳደም ምህላዋ ዴይሊ ስታር ኣብ ዓምድታታ ኣስፊራ ቸልሲ ነቲ ኣብ ክለብ በርንማውዝ ብሉጽ ምንቅስቓስ ኣብ ምንጽብራቕ ዝርከብ ናይ ቅድም ተኸላኻላይ ናታን ኣኬ ዳግማይ ንምፍራም ኣሳት 40 ሚልዮን ፓውንድ ቀሪባ ማዕጾ በርንማውዝ ኣብ ምኳሕኳሕ ትርከብ ምህላዋ ተሓቢሩ ማንቸስተር ሲቲ ንኣካፋሊ ጀርመናዊት ክለብ ሻልካ ባዶ 4 ሰባስቲያን ሩዲ ንምፍራም ተበጉሰታት ትወስድ ምህላዋ ስካይ ስፖርት ኣብ ገጻታ ኣስፊራ ክለብ ሻልካ ካብ መሸጣ ናይ ተጻዋታይ እንተወሓደ 35 ሚልዮን ፓውንድ ከም ትጽበ እቲ ምንጪ ወሲኹ ገሊጹ
ናይክም ፊ ተኸላኸላይ ክለብ ማንቸስተር ዩናይትድ አንቶኒዮ ባሌንሺያ ካብ ማንቸስተር ዩናይትድ ንምውፃእ ተቃሪቡ ምህላው ዘሳን ስፖርት ሓቢራ ንባሌንሺያ ንምፍራም ክለባት ኒውካስልን ፉልሃምን ይቀዳደማ ከም ዘለዋ እቲ ምንጪ ወሲኹ ይገልጽ። ፈረንሳዊት ክለብ ፓሪስ ሴን ጀርማን ንፖርቱጋላዊ ሬናቶ ሳንቸዝ ንምፍራም ብዘቕርበቶ ናይ 20 ሚልዮን ዩሮ ብክለብ ባየር ሙኒክ ተቐባልነት ከም ዘይረኸበት ሓቢሩ። ካብ ዜና ክለብ ፒኤስጂ ከይወፃና ስፓኛዊት ክለብ ሪያል ቤቲስ ንኣከፋፋሊ ጆሴ ሮድሪገዝ ናብ ስፓኛ ክተግዕዞ ተቃሪባ ምህላዋ መርበብ ሓበሬታ ኤኤስ ኣብ ገጻታ ኣስፊራ። ሮይ ኪን ተሓጋጋዚ ኣሰልጣኒ ክለብ ኖቲንግሃም ፎሬስት ኮይኑ ከም ተመዘዘ ወግዓዊ መርበብ ሓበሬታ ዘጋርዲያን ሓቢራ። ኪን ምክትል ናይ ማርቲን ኦኒል ተሓጋጋዚ ብምዃን ኣብ ናይ ቀደም ክለቡ ብምምራሕ ክሰርሕ ተሰማሚዑ ምህላው እታ ክለብ ወግዒ ኣፍሊጣ። ቅድሚ 2 ሰሙን ሓድሽ ኣሰልጣኒ ማርቲን ኦኒል ድሕሪ ምቁፃራ ዝሓለፈ ቅዳም ንዊጋን 3-1 ብምርታዕ ጽቡቕ ትግስግስ ዘላ ክለብ ኖቲንግሃም ፎሬስት ደገፍታ ናብ ውድድር ፕሪምየር ሊግ ዓዲ እንግሊዝ ክትምለስ ዘለዎም ሃረርታ ካብ ዝኾነ እዋን ላዕሊ ሕጂ ኣብ ጡር ዝበፂሑ ይርከብ። ሮይ ኪን ኣብ 1993 ካብ ክለብ ኖቲንግሃም ናብ ማን ዩናይትድ ከም ተሰጋገረ ይዝከር። ሓላውልዳት ማንቸስተር ዩናይትድ ዴቪድ ደሄያ ትማል ምሸት ምስ መደበር ቴሌቪዥን RMC ስፖርት ሓደ ቀሪቡ ብዛዕባ ምስጢር ሓድሽ ኣሰልጣኒኦም ሾልሻየር ከም ዝክብል ተዛሪቡ። ሾልሻየር ኩሉ ግዜ ሕጉስ እዩ፣ ፍሽኽታ ኣይፍለዮን እዩ፣ ኩዕሶ መመሊስካ ከም ትፈቱ እዩ ዝገብረካ። ሕጉስ ስለ ዝኾነ ኩሉ ደጋፊና ከነሕጉሶ ኣብቂዕና፣ ዓወታትና ቀጻሊ እዩ ዘሎ፣ ናብቲ ንቡር ቁመናና ክንምለስ ብሓቂ ጸሪብና እዩ፣ ናይ ሻምፒዮንስ ሊግ ቦታና ከም ነውሕሶ ኣይጠራጠርን፣ ተስፋ ገብር ብኸምኡ ክንቀጽል ክብል ምስጢር ምብርባር ዩናይትድ ሓጎስ ጥራይ ምዃኑ ተዛሪቡ። ሾልሻየር ነቶም ኣብ ዘመን ሞሪኖ ሓንጊዶም ዝነበሩ ተጻወቲ ከም በዓል ፖል ፖግባ ብዝግባእ ክጥቀመሎም ይተራዩ። ከም ውጽኢቱ ዩናይትድ 8 ግዜ ኣከታቲላ ዓወት ትጎናጸፍ ኣኽኢልዋ ኣሎ። ድሕሪ ኣብ ፕሪምየር ሊግ ቶተንሃም ንኣርሰናል ድማ ኣብ ኤፍኤ ካፕ ምድር ዓሙ ንፒኤስጂ ኣብ ቻምፒዮንስ ሊግ ከም ዘይሰንፈላ ሓያል መልእኽቱ ሰዲዱሎም። ባርከት ዝኽበርኩም ተኸታተልትና ንሎሚ ኣዳሊና ዝነበርና መደባት ኣብ ተዛዚሙሎ ናብ ዝቕጽል ብኻልእ መደብ ስካዕ ንረኸብ ሰሰናዩ።